ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ብምኽንያት ዕረፍቲ ናይ ሳመር ኣብ መገሻ ስለ ዝነበርና ተቋሪጹ ቀኒ ነይሩ። ሕጂ ግን ከም ልሙድ ዝተፈላለየ ርእስቲ እዋናዊ ዝኾነ ምስ ዜናና ተተሓሓዘ እንዳቕረብና ናባኹም ነቕርበሉ መደብ ክቕጽል እዩ። ንሎሚ ሰለስተ ርእስቲ ሒዘ ቀሪበ ኣለኹ። እታ ሳልሰይቲ ሓበሬታ እያ። እተን ክልተ ኣገደስቲ ዝበልክወን ከቕርብ እየ። ተቐዳማይ ካብ ሚግራሾንስቨርከት ዝወፀ ኮይኑ ብዕለት 30 ዘውፅዎ እዩ፣ ናይዚ ዝሓለፈ ወርሒ። ኣብኡ እንታይ እዮም ገሊፆም ነይሮም? ብዛዕባ ግዝያዊ መንበሪ ፍቓድ ኣዝዩ ክበዝሕ ምዃኑ ሓድሽ ግምት ኣውፅኦም ኣለዉ ንዝቕፅል ዓመት። እቲ ግዝያዊ ሕጊ ዝነበረ ቀዋሚ ስለ ዝኾነ፣ ቀዋሚ ምዃኑ ማለት ከዓ ብድሕሪ ሕጂ ቀዋሚ መንበሪ ፍቓድ ዝወሃቦም እቶም ብክቮትፍሊክቲንግ ድመፁን እሞ ከዓ እቶም ኣብዚ ከዓ 3 ዓመት ድሕሪ ምፅንሖም ከም ብሓድሽ ተሰሪሖም ኣብዚ ቋንቋ ገለ ዝብል ስለ ዝኣተዎ፣ ድሕሪ ሕጂ እቲ ንኣብነት ኣብዚ ዓመት እዚ ከባቢ 17,000 እንድሕር ደኣ ኣሎ ኮይኑ፣ ናብ 30,000 ኣብ 2024፣ 2023 ብ10,000 እንዳወሰኸ ክኸይድ እዩ ዝብል ግምት ኣለዎ። እንታይ ማለት እዩ? እቲ መንበሪ ፍቓድ ግዝያዊ እንዳበዝሐ ክኸይድ እዩ፣ እቲ ምሕዳስ እንዳበዝሐ ክኸይድ እዩ። ከምኡ ዓይነት ኬይዛት ኣዝዩ እንዳበዝሓና ክኸይድ እዩ ክብል እቲ ዳይሬክተር ሚካኤል ረበንቪክ ዝብል ገሊጹ ኣሎ። እዚ ማለት እንታይ ማለት እዩ? እዚ ናይ ግዝያዊ መንበሪ ፍቓድ ምንዋሕ ማለት ናብ ቀዋሚ ምቕያር ምኽባድ ወይ ከዓ ኦልሞስት ደይ ምኽኣል ማለት፣ ግዝያዊ መንበሪ ፍቓድ ዘለዎ ሰብ ዜግነት ስለ ዘይወስድ ኣብ እንዳ ክፍሊ ዜግነት ከዓ ስራሕ ክውሕድ ኢሎም ገምጊሞም ኣለዉ። እዚ ንኣብነት ኣብ ናይ ዜግነት ጉዳይ ዝምልከት ኣውፅኦሞ ዘለዉ ጸብጻብ እንታይ እዩ? ኣብ ቅድሚ ሕጂ 120,000 ናይ ዜግነት ጉዳይ ዝፍጽሙ ዝነበሩ፣ ኣብ ዝቕጽል ዓመት ግን ካብ 60,000 ስጋዕ 80,000 ይበጽሕ ኣሎ። ካብ 2018 ስጋዕ 2020፣ 60,000 ስጋዕ 80,000 ዝፍጽሙ ዝነበሩ ማለት እዩ። ሕጂ ግን ካብቲ ዝረኸብዎ ሓገዝ ሰባት ከዓ ተወሰኽቲ ስለ ዝቖጸሩ ስጋዕ 120,000 ጉዳያት ናይ ዜግነት ክውድኡ ክኢሎም ከም ዘለዉ ገሊጹ። እዚ ማለት ግን ኣብ ዝቕጽል ኣዝዩ እቲ ቁጽሪ ክጎድል እዩ። ምኽንያቱ ኣብ 2023 ሲ እቶም ዝበዝሑ ሰባት ግዝያዊ መንበሪ ፍቓድ ዝወስዱ ዘለዉ ዜግነት ከመልክቱ ስለ ዘይፍቀዶም ናይ ዜግነት ዝምልከት ቁጽሪ ክቕንስ እዩ። ስለዚ ጉዳያት ብቕልጡፍ ክውዳእ ክእል እዩ እቶም እትዮም ዘለዉ ክብል ገሊጹ ኣሎ። እዚ ካብቲ ሚግራሾንስቨርከት ዌብሳይት እውን ኣውፅኦሞ ዘለዉ ካብኡ ርኤ ዝሕብረኩም ዘለኹ። እቲ ካልእ ቁጽሪ ናይ ዝመፁ ዘለዉ ናብ ሽወደን ምናልባት መዚ ምዕባለታት ናይ በዓል ኣፍጋኒስታን ካልኦት ከባቢታት ሃገራት እውን ዘለዎ ናይ ኩናት ኩነታት እንታይ ክኸውን እዩ፣ መንገድታት ተዓፂ ስለ ዘሎ ሎም መዓንቲ እውን ኣብ ዜና ክግለጽ ከም ዝወዓለ ናይ ኣፍጋኒስታን ኣብዚ ዘለዉ ኣምነስቲ ንሃቦም ዶ ኣይንሃቦም ዶ ዝብል ኣሎ። ግን ብሕጂ ዝመጽእ ስደተኛ ዋሕዚ ከምቲ ናይ ሶርያ ኣጋጣሚ ከጋጥመና ክእል እዩ ዝብል ፖለቲከኛታትን ተንተንቲ ፖለቲካ ናይዚ ሃገር እውን ሎም መዓንቲ ብሬድዮ ክዛረብሉ ውዒሎም ነይሮም። እዚ እንታይ ማለት እዩ? ኩንነት ናይ ኣፍጋኒስታን ሕጂ ደው ይበል ኩሉ ናብ ኣፍጋኒስታን ዝኸይድ ተባሂሉ ተወሲኑ ኣሎ። እቲ ቁጽሪ ናይ ዝመፁ ሰባት ከዓ ብኡ መጠን ክበዝሕ ይኽእል እዩ። ግን ብሓፈሻ ኣብዚ ዝሓለፈ ዓመታት ከባቢ 13,000 ሰብ ጥራሕ ምምፅኡ ኣብ ዓመት እዚ ኸማነይ ወላ ካብቲ ዝገመትዎ 2,000 ንታሕቲ እዩ መፂዎም ማለት እዩ። ስለዚ ንዝቕጽል ከዓኒ ናይ ሓተቲ ዕቑባ ቁጽሪ ክውሕድ ምዃኑ ሓደ፣ ካልእ ውሑዳት እዮም ከዓ ብድልየቶም ናብ ሃገሮም ዝምለሱ ዘለዉ። ኣብቲ ናይ ምስጓግ ደው ይባል ዝብል ነገር ብፍላይ ከዓ ናይ ኣፍጋኒስታናውያን ደው ምባል እዚ ነቲ ቁጽሪ ክውስኾ እዩ ማለት እዩ። እቲ ግምት ከባቢ 1,900 ሰባት ክወፁ ዝኽእሉ ዝነበሩ ብሓፈሻ ክተርፉ ተኻኢሉ ኣሎ። ስለዚ እንታይ እዩ እቲ ዝነበረ ገምጋምን መረዳእታ ክኾነኩም ምእንቲ እቲ ዝነበረ ግምት ናይ መንግስትን እቲ ዘጋጠመን ኣብ ዝሓለፈ ዓመት ብቁጽሪ ክገልጾ ከሎ እዚ ገሊጹ ኣሎ። ንኣብነት ሚግራሾንስቨርከት እቲ ዝህቦ ግምታት ነናይ ዓመቱ ኮይኑ ኣብ 2021 ስጋዕ 2024 እቲ ባጀት ናይ 2021 ናይ ሚግራሾንስቨርከት ከባቢ 4.27 ሚልያርደር ክሮነር ኮይኑ እቲ ባጀት እቲ ኣብ 2021 ዝመፁ ዘመልከቱ ዝነበረ ግምት እቲ ዝነበሮም ትፅቢትን ዝኾነን ብዝርዝር ኣቕሪቦም ኣለዉ። ኣብ ናይ ዕቑባ ተጸበይዎ ቁጽሪ 15,000 ኮይኑ ዝመጸ ቁጽሪ ግን 13,000 ኮይኑ ተወዲኡ እቲ ዓመት ማለት እዩ። ንኽናውሑ ዘመልክቱ ሰባት 34,000 ተጸቢዮሞም ነይሮም፣ 32,000 ሰብ ኣመልኪቶም። ብናይ ስራሕ ፍቓድ ንኽወሃቦም ኣብዚ ጸኒሖም ናይ ስራሕ ዝሓተቱ 81,000 ተጸቢዮሞም 87,000 ሓቲቶም፣ ናይ ተምሃሮ ብተምሃሮ ኮይኖም ዝሓተቱ 24,000 ተጸቢዮሞም 24,000 መጺኦም፣ ብናይ ፋሚሊ ምጥርናፍ 42,000 ትጽቢት ነይርዎም 42,000 ልክዕ መጺኦም፣ ብናይ ዜግነት 73,000 ተጸቢዮም 76,000 ተመልኪቱ። ስለዚ ነዚ እቲ ቁጽሪ ብብዝሒ ሚግራሾንስቨርከት ወርሓዊ ስታስቲክስ ስለ ዘውፅእ ኣብኡ ክረኣይ ይኽእል እዩ። ስለዚ እቲ ሓፈሻዊ ናይ ሚግሬሽን ጉዳይ ከመይ ኣሎ ዝብል ሕጂ እቲ ግዜያዊ ሕጊ ቀዋሚ ሕጊ ምስ ኮነ እሞ ኸዓ መብዛሕትኦም ፖለቲካ ፓርትታት ነቲ ትርር ዝበለ ናይ ሚግሬሽን ሕጊ ብምድጋፎም እቲ ግዜያዊ መንበሪ ፍቓድ ከዓ ብጀካ ንክቮት ፍሊክቲንግ ዝመፁ ብናይ ኮታ ስደተኛ ዝመፁ ንኻልኦት ስለ ድኸብድ ዘሎ እቲ ግዜያዊ መንበሪ ፍቓድ እንዳናዋሕካ ክኸየድ እዩ። እዚ ማለት ሰብ ብብዝሒ ደየስተውዕለሉ ነገር ኣሎ። ጽባሕ ንጎ ኩነታት ኣብ ዝኾነ ይኹን ሃገር ምስ ዝቕየር እቶም ግዜያዊ መንበሪ ፍቓድ ዘለዎም ፍቓዶም ተሳሒቡ ይመለሱ ናብ ዓዶም ክበሃል ተኽእሎ ኣሎ ማለት እዩ። ንኣብነት ኣብ ሜድያ ዝዛረቡ ኮይኑ ዘሎ ሕጂ ኣብዚ ዓዲ 6 ዓመት ንላዕሊ ዝገበሩ ትሕቲ ዕድመ ዝመፁ ኣፍጋኒስታናውያን ይመለሱ ዝበሃል ነይሩ ኤንሳም ኮማንደ። ሕጂ ንዕኦም ኣምነስቲ ይወሃቦም ፍቓድ ይወሃቦም ዝብል ፖለቲካዊ ድፍኢት ዘለዎ ጻውዒት ይቐርብ ኣሎ። ግን ኣብዚ ነዊሕ ጸኒሕካ ግዜያዊ መንበሪ ፍቓድካ ናብ ቀዋሚ ከይተቐየረ ዜግነት ክትወስድ ስለ ዘይትኽእል ክንደይ ጸኒሕካ ተመሊስካ ዳሕራይ ንድሕሪት ተመለስ ንዓውፃእ ዓድኻ ደሓን ኮይኑ ኣሎ ገለ ዝብል ኩነታት ተመጺ ስነ ኣእምራዊ ምድላው ነዚ እውን ክሕሰበሉ ኣለዎ። ወይ ከዓ ኩሉ እቲ ዝበሃል ዘሎ ኣማሊእካ ስራሕ ድዩ ትምህርቲ ድዩ ቋንቋ ድዩ ኣማሊእካ ከዓ ቀዋሚ ትቕይረሉ ነገር ብስነ ስርዓት ተታሒዙ ክስርሓሉ ኣለዎ። ካብ ምስ ኮነ ዳሕራይ ብኻባ ከምዚ ገይረ ብኻባ ዝበሃል ብኣጋ ግዜያዊ መንበሪ ፍቓድ ማለት እንታይ ማለት ምዃኑ ሳዕቤኑ እንታይ ማለት ምዃኑ ንምንታይ ከ መንግስቲ ንዕኡ ቀዋሚ ይገብሮ ኣሎ ከምኡ ከም ዘለዎ ከም ዝቕፅል ይገብሮ ኣሎ ተረዲእካ ንዕኡ ዝኸውን ግብረ መልሲ ምግባር ከድሊ እዩ ማለት እዩ። ስለዚ እቲ ቀዳማይ ኣርእስትና ናይ ሚግሬሽን እዚ ኮይኑ ካልእ ተዛማዲ ሓደሽቲ ዝወፀ ሕግታትን ብፍላይ ኣብ ሚግሬሽን ምስ ኢንቴግሬሽን ምስ ስራሕ ዝምልከት ብቐጻሊ ኣቓልቦ እንዳሃብና ከም ልሙድ ከነቕርብ ኢና ማለት እዩ። እቲ ካልኣይ ኣርእስቲ ቀሪበ ዘለኹ ሕጂ ንመብዛሕቶም ደለይቲ ስራሕ ኮይኖም እሞ ስራሕ ዘይረኸቡ እሞ ኣብ ዝተፈላለየ ኩነታት ዘለዉ ንኣብነት ብፍላይ ማማ ሌዲግ ዘለዋ ደቂ ኣንስትዮ ወይ ንነዊሕ ግዜ ስራሕ ዘይኣተዋ ወይ ስራሕ ዘይኣተዉ ስራሕ ዘይረኸቡ ሰባት ንዝምልከት ABF ፕሉጋሸርጉርት ቲዮሪ ዝብል ሓድሽ ፕሮጀክት ዓይነት ኣምፅኦም ኣለዉ። እሱ ከዓ እንታይ እዩ? ንቆልዑት ሒዘን ንበይነን ዘለዋ ማማ ሌዲግ ንዘለዋ ወይ ከዓ ብዓረብ ቋንቋ ዝደልዩ ናይ ሸርኩርት ትምህርቲ ብነፃ ኣዳልዮም ኣለዉ። እዚ ብነፃ ዝምህሩኻ ናይ ሸርኩርት ቲዮሪ ትምህርቲ ኣብ ABF ውሰት ዝወሃብ ኮይኑ ገሊኡ ብዲስታንስ ዝወሃብ ኮይኑ ንሓደሽቲ ጀመርቲ ዝወሃብ ኣሎ፣ ንደቂ ኣንስትዮ ዝወሃብ ኣሎ፣ ንዓረብ ቋንቋ ዝዛረቡ ዝወሃብ ኣሎ፣ ንማማ ሌዲግ ዘለዋ ከዓኒ ፎሬልድራ ሌዲግ ዘለዉ ሰባት ከዓ ብዲስታንስ ኣብ ገዝኦም ኮይነን ድመሃራሉ ዕድል ተፈጢሩ ኣሎ። ነዚ ብኸመይ ትምዝገቡ እቲ ሊንክ ኣብ ታሕቲ ክንፅሕፈልኩም ኢና። ብኸመይ ከዓ ንዕኡ ትመሃርዎ ከነርእየኩም ኢና። ከመይ ጌርካ ትምዝገብ ቦታታት ይመልእ ኣሎ። ምናልባት ቀጻሊ ከምኡ ክህልዎም ስለ ዝኽእል ብፍላይ ብዲስታንስ ንዝኾነ ኣብ ዘለኻዮ ኮንካ ኣቲኻ ክትመሃር ስለ ትኽእል፣ ABF ስቶክሆልም እዮም ነዚ ዝገብርዎ ዘለዉ፣ ግን ኣብ ዘለኻዮ ኮንካ ክትመሃር ስለ ትኽእል ነዚ ዕድል ክትጥቀሙሉ ጽቡቕ እዩ። ምኽንያቱ ሸርኩርት ምውፃእ ማለት ኣዝዩ ኣገዳሲ ኣብ ናይ ስራሕ ዓለም ስለ ዝኸውን ዘሎ እሞ ከዓ ዝተፈላለዩ ግሩፕ በብግሩቡ እዚ ሓደ ኮይኑ ካልኣይ ንሓተቲ ዕቑባ ኣብ ሽወደን ዘለዉ ከዓኒ ኦልሬዲ ቋንቋ ሽወደን ክመሃሩ ካብ ዕለት 23 ኦገስት ክጅምር እዩ። ምምዝጋብ ይከኣል እዩ። ብስነ ስርዓት ሓደሽቲ ማእከል ዘለዉ ወይ ከዓ ልዑል ቋንቋ ዘለዎም ክጅምሩ ክእሉ እዮም። እዚ ከዓ ገሊኡ ብዲስታንስ ዝግበር ገሊኡ ኣብ ቦታ ስለ ዝኾነ እዚ ከዓኒ ምክትታሉ ጽቡቕ እዩ። ቋንቋ ሽወደን ንሓተቲ ዕቑባ ዝብል ኣሎ። እቲ ሊንክ እውን እሱ ኣብ ታሕቲ ከነስፍሮ ኢና። ABF ቅድሚ ሕጂ ዘይነበረ ኣዝዩ ብዙሕ ኮርስታት የምፁ ስለ ዘለዉ እዚ ኮርስታት ዝመፅእ ክትጥቀሙሉ ናብኡ ኣቲኹም ክትምዝገቡ ከምኡ ABF ጥራሕ ዘይኮኑ ካልኦት እውን እዚኦም እንታይ እዮም ዝበሃሉ ስቱዲ ፎርቡንደት ዝበሃሉ ንመጽናዕቲ ንትምህርቲ ዘተባብዑ ትካላት ናይ ሽወደን ስቱዲ ፍራሚያንደት ኣሎ፣ ABF ኣሎ፣ ሜድቦርያር ስኩላን ኣሎ፣ ካልኦት ብዙሓት ኣለዉ። ከምኣቶም እዚኦም ኩላቶም ከመይ ጌርካ ሓፀርቲ ኮርስስ ጌርካ ነቲ ሰብ፣ ብፍላይ ሕጂ ሓድሽ መፂኡ ዘሎ እንታይ እዩ? ኣርቤትስማርክናድስኩርሸር ዝበሃሉ እንታይ ሓፀርቲ ኮርስስ ሂብካ ንሰባት ሞር ስራሕ ክረኽቡ ከም ዝኽእሉ ምግባር ዘተባብዕ ኮይኑ፣ ነዚ ዕድላት እዚ ንምጥቃም ነዚ ሊንክ ንሰደልኩምን ካልኦት ከዓ ናይቶም ABF ድዩ፣ ናይ ስቱዲ ፍራሚያንደ ድዩ፣ ሜድቦራል ስኮላን ድዩ፣ ሴንሱስ ድዩ፣ ካልኦት ኩላቶም ዝህብዎ ኮርሳት ስለ ዘሎ ብቐረባ ኣብኡ ምክትታል፣ ቋንቋውኻ እውን ኣብኡ ከተመሓይሽ ትኽእል፣ ካልኦት ሰባት እውን ክትረኽበሉ ትኽእል፣ ይኽፈት ስለ ዘሎ ዕድላት እውን ኣብቲ ቦታ ኸድካ ክትረክብ ትኽእል። ማዕረ ማዕሪኡ ኸዓ ነቶም ሓደሽቲ ብዚ ሃገር ዝኾንኩም ከዓ ኣብ ኣብያተ ክርስቲያን ላይብረሪ ከዓ ናይ ስፕሮክ ካፌ እቲ ኩሉ ሻዕ ንብሎ ቋንቋ ልምምድ ትገብረሉ ምኻድ ዝሓሸ እዩ። ኣብ ሽወደን መፂኻ ትግርኛ ከተፅሪ መቸም ጉባእ ኣይኮነን። ኣብዚ መፂኻ ሽወደን ከተመሓይሽ እዩ ፅቡቕ። ስለዚ ምስ መን ትውዕል፣ ምስ መን ትራኸብ፣ ኣብቲ ናትካ ቋንቋ ምልከት እውን ጥራ ስለ ዘለዎ፣ ኣብ ብዙሕ ፅልዋ ስለ ዘለዎ፣ እዚታት ከምዚ ዕድል ክፍጠር ከሎ ክንጥቀመሉን ኣብኡ ኸይድካ ዝያዳ ዋላ ሓንቲ ቃል ፈሊጥካ ክትመፅእ መኽሰብ ስለ ዝኾነት፣ እቲ ከምቲ ኩሉ ሻዕ ንብሎ ንኸምዚ ዕድላት ክንጥቀመሉ ክንከይድ፣ ምስ ካልኦት ሕብረተሰብ ክንወሃሃድ፣ ብኡ ቢልካ ቋንቋ ትመሃር፣ ኣገባብ ትመሃር፣ ነቲ ዓዲ እውን ዝያዳ ትፈልጦ፣ ፅባሕ ንጎ ከዓ ንዓኻ ህይወት ይቐለልካ ማለት እዩ። ስለዚ ኣብዚ ሊንክስ ክንሰደልኩም ኢና። ኣበይ ኣቲኹም ትምዝገቡ ኣብ ታሕቲ ክንፅሕፈልኩም ኢና። እቲ ኮርሳት ከዓ እንታይ እንታይ ዓይነት ኮርስ ንመን በብካታጎሪ ስለ ዘሎ ትርእይዎ። ብፍላይ ነተን ኣብ ገዛ ዘለኽን ቆልዑት ሒዝክን ማማ ሌዲግ ዘለኽን ኣብኡ ክትመሃራ ክትክእላ ማለት ዓብ ዝላ ንቕድሚት ስለ ዝኾነ እዚ ክትጥቀማሉ። ከምኡ ከዓ እቶም ዓተት ዕቑባ ናይ ቋንቋ ትምህርቲ ብኸምዚ ኣገባብ ክትረኽቡ ከዓ ነቲ ኣብ ዕቑባ ምሕታት መስርሕ ከለኹም ነቲ ናይ ቋንቋ ኩሉ ወዲእኩሞ እንተኸይድኩም ኣዝዩ ንቕድሚት ብዙሕ ክትከዱ ስለ ትኽእሉ፣ ፅባሕ ንጎ ፍቓድ ምስ ወሰድኩም እቲ ቀልጢፍ ካብ ስራሕ ዓለም ምእታው ነገር ኣቃሊልኩሞ ክትፀንሑ ስለ ትኽእሉ ደጊመ እንዳሓበርኩ፣ ኣብ መጨረሻ ኣብ ፖስት ኖርድ መጠንቀቕታ ዘውፅዎ ኣሎ። እሱ ከዓ እንታይ እዩ? ዝተፈላለየ ዓይነት ናይ መታለሊ ሓበሬታታት ዝሰዱ ኣለዉ። ካብ ፖስታ መፂእካ ኣሎ እሞ ነቲ ፖስታ መምፅኢ ናይ ቀረፅ ክንዲ ዝኽፈል፣ ክንዲ ዝምስከፈልካ እቲ መልእኽትኻ ክንሰደልካ ኢና። እሱ እንተደይሰዲድካ ግን ኣይመፀካን እዩ ዝብል፣ ሽዱሽተ ዓይነት ናይ ምትላል ኣገባባት ከም ዘሎ ኣብዚ ገሊፆሞ ኣለዉ። ባዕሎም፣ ገሊፆሞ ከም ዘለዉ ገሊኡ SMS ዝሰዱልካ፣ ቡስጣኻ መፂ ኣሎ፣ ኣብዚ ጠዊዕካ ክንዲ ዝኽፈል እሞ ድሕሪ ይብሉኻ፣ ዘን እሳ እንተጌርካ ይሰርቁኻ ማለት እዩ። ካልእ ኢሜይል ይሰዱ፣ ብኢሜይል ገይሮም ይሰዱ። ኣነ ባዕለይ ትማሊ መፂኒ ነይሩ። ሓደ ካብኡ ካብቲ ተገዲሰ ንዕኡ ኣብቲ ቦታ ኸይድካ ርኢኻ ሓበሬታ ምእካብ ዝተገደስኩሉ ከምኡ ስለ ዝመፀ እዩ። ብተዛማዲ ጥዑይ ሙሉእ ናይ ፖስታ እዩ መሲሉ ዝረኣየካ። ተተጠራጢርካ ግን ኩሉ ሻዕ ናብኦም ደው ኢልካ ሓሶት ምዃኑ ትርኢ። ኣብቲ ዌብሳይት ኣቲኻ ምስ ረኣኽዎ ከዓ ኣብነታት እውን ኣቕሪቦም ኣለዉ። እንታይ ከም ዝመስል እቲ ደብዳቤታት ኣብነት ከይተረፈ ኣቕሪቦም ኣለዉ። ኩሉ እቲ ኣብነታት ርኢኻ እንድሕር ዳ መፂእካ ከዓ ተጠራጢርካ ደው ኢልካ ንዕኦም ቡስጣ ዝመፀለ ድዩ ከምዚ መፂኒ ክትብል ትኽእል ኢኻ። ገሊኡ ኣናውንስ ኣብ ፌስቡክ ክገብሩ ናይ ሓሶት ናይ ከምኡ ቡስጣ መፂእካ ኣሎ እሞ ክንዲ ዝኽፈል 15 ክሮነር ክፈል እዮም ዝብሉኻ። ንዕአን ንኽትከፍል ግን እቲ ገባብካ ኩሉ ኣብ ናቶም ኣቲኻ ስለ ትገብሮ ኩሉ እቲ ሕሳባትካ ወስድዎ እሞ ባንክ ካርድኻ፣ ናይ ባንክ ኣካውንትኻ ገለ ከይትኸፍል፣ ከይትሕብር እዮም ዝብሉ። ሽዱሽተ ክትጥንቀቕሉ ዘለኩም ኣገባባት ዝብልዎ እንታይ እዩ? መን እዩ ሰዳዳይ ኣስተውዕሉ። ተተጠራጢርኩም ከዓ ሊንክ ዝሰደድዎ ከይትጥውቕዎ። እንደገና ኩሉ ሻዕ እዝስ ኢልኩም ተጠራጠሩ፣ ሕተቱ ከዓ። ኦኬ፣ ዝኾነ ይኹን ሓበሬታ ባንክ ኮርት ናምበርኩም፣ ፓስወርድኩም፣ ባንክ ID ኮድኩም ከይትህቡ፣ ዝኾነ ነገር ተተጠራጢርኩም ከዓ ቀልጢፍኩም ናብ ፖስት ኖርድ ደው ኢልኩም ሕተቱና። ዝኾነ ዝሰደድዎ ኢሜይል ድዩ ካልእ ድዩ፣ ቀልጢፍኩም ሊንክ ጠዊቕኩም ባዕልኹም፣ ገንዘብኩም ከይትስረቑ እዚ ክትጥንቀቕሉ ኣለኩም ኢሎም ኣውፂኦም ኣለዉ። ስለዚ ኣብዚ እዋን እዚ ናይ ፖስታ ሜይል ሽዱሽተ ዓይነት ዝተፈላለየ ኣገባባት ይሰዱ ኣለዉ። ካብኡ ኣርባዕተ ኣብነታት ኣብዚ ጠቒሶም ኣለዉ ፖስት ኖርድ። እዚ ኩሉ እንዳተጠቕሰ ከሎ ተመሊስካ ናብኡ ጠዊቕካ ናብ ግዳይ ናይ ስርቅን ናይ ገለን ክትከውን ቅኑዕ ኣይኮነን። ኣብዚ ክንጥንቀቕ ኣለና ብምባል ንሎማዓንቲ ዘዳለኽዎ ዜና መፅሄት ኣብዚ ክዛዝም እየ። ዝቕፅል ካብ ካልእ መደብ ስጋዕ ንራኸብ። ሰላም ቅንያት።